راديو إرنا راديو إرنا كاب كتما باريس محلالف بإرتوان غازت إنياتا زدالو نتسا راديو سلام تنايب صحكم بمجدي ساتلايت إنترنتن حتير معبلن تكتاتلونا كبرى سمعتي لومي سوني 18 كلتشحن 19 ناي ساعت زي فنونا يفلمالو مكاتالكم بخبر نعدم براسلس أبا كاتري إمباس جيبوتي أنصار بريزيدنت قال زقنعه ناي تقامو سلف تخايدو سومال تسقع سعود عرب حبرات إمارات ويكاتر كتحز أب كتسالي تغطم هلا بريزيدنت فارماجو قليزو قدامي منيستر زمرحول علوي منقس سومال مس أمير كاتر تزراريبو منقس يوغندا 10 محبرات كعدسواه أزيزو راديو إرنا زينة بزرزر أب بلجيوم زركبو زيغتا جيبوتي أنصار بريزيدنت اسماعيل عمر قال زقنعين هاي تقامو سلفي كايدوم أتم عسرتات زخونو سلفنياتات أب كتما براسلس أب زركب كاتري إمباس جيبوتي بقدام 16 حدار أب زكايدو تقامو أب تاقر تأثيرو زركب تتابع سبع مسلات كاكو حمد كفتح تسويعم اتناي تقامو سلفي بمحبر تولادو عفار زخونو زيغتا جيبوتي كم زتودبه مع كنا زينا كبراسلس حبيرن حالتات تا جيبوتي كاكو حمد نستباله تولاد عفار زخونه تحلق سبا مسلات ب31 ጥቅምቲ أرهيبا كاب زتباله بوتا عفينوم دحر موسادوم أبتي كبابي نكلته معلتات نعبن عقرقرن كم زتخايده أقدمو تغاليحيو بوليس نت نعبن عقرقرن نمبتان بزغفتو التوخسي بوحدو 15 سبات مقصالوم يذكر أب جيبوتي ببيهر سومال عيسى استعبلل منغستي زلو زبل سمعيتات تولادو بيهر عفار كم زلو بسفيحو يقلص اتي بحدن كلتن حدار اب تاغر استخايد نعبون اوراه مبغسيو اب كبابي أرهيبا زركبو تولادو بيهر عفر زخون منسيات انصارتي كبيهر سومال عيسى زخونه بريزيدنت اسماعيل عمر قال زقنعه سلاماو سلفن موداب اب زوطن الاوان كم زتوغهاره حيال وغنات كاب تاغر يردو سومال تسقعي سعود عرب حبرات إمارات ويدما قطر كتحز أب كتسالت سقطي كم زلا بريزيدنت محمد عبد الله فارماجو قليصو نسو أب ناي كينيا عدوتو أب زالست زي نزيغاتات هاجرو أب زكايدو سمينار كاب 2017 ناتحيزو أب مانغو هاجرات وشمق استفترة مكفال نزوبه كرنا أفريقيا كم تسالو أرقاقيزو سعود عرب حبرات إماراتن أنصار قطر زفترو كببا هاجرات كرنا أفريقيا حيزنو نتسنحا بوليسات كساب متمزاز زبتصح ساعبين كم زغنفله تنتنتي يردو إيرتران جيبوتن تسقع سعود عربن حبرات إماراتن كحزان كلوا سودان سومالن إثيوبيان ماكلاي مرقص يزلون بفلاي سومال كاب كلتيوم وغنات حجز كبرلا مس مسنحو مستي زتفتره مكفال ناب حاديو كتزازو بقصالي تسقطي كبرلا كم زليا تملكت سومال مس قطر زلوا زمدنا انتبتيخا سعود عرب غزي فينانساو حجز كتبركتلا مخانا كتمباصعن كلا حبرات إمارات عرب وغنا أقدمات جمرتو بروجكتات كتدسكليا ترايا أزي كم زيلن كله قدامي منيستر علي خير زمرحو لعلواي لوخ منقز سومال ناب قطر بصحو اتي قدامي منيستر تمالي سنبت 17 حدار مس امير قطر شيخ تامين بن حمد التانين كالوت لعلو سب سلطان تهاجرن بمرغب اب زمدنا كلتين هاجرات زتكوره حيالو نطبطات تميايطو منغست يوغندا ستات 12 معبرات كعصوا مزازو منيستر وشطاو غدات ماريو اوبيغا كانيا افليتو المينستر راديو فرانس انترناشنال ابزاوا حبريتا منغستي كلن زي منغستاوያን تكالات داغم كمزغباب زمحلالفو تزاز ابز تمدبلن غزي نتقطع زمالا بوصاتنياتا زمحدرا استات 2000 ጥራይ مخانن اسميرلو مبزحتن بيوغنداوያን زكادا استات 10 زخونا محبرات ابتي استوابن غزي كمزغباب زي مخالن بهصص كعصوات وسينو ملاو ሚኒስተር ማሪዮ ብተወሳኺ ገሊጹ ይኹን እምበር መንግስቲ ሓፈሻዊ ምርጫት ሃገር ኣብ 2021 ንምክያድ ምድላዋት ኣብ ዝግበረሉ ዘሎ እዋን ኣብ ልዕሊ ሲቪካውያን ማሕበራትን ዘይ መንግስታውያን ትካላትን ጸቕጥን ምግባር ዝወስዶ ዘሎ ስጉምቲ ምዃኑ ተጣበቕቲ ሰብኣዊ መሰላት ይወቕሱ ከቡራ ሰማዕትና ዜና ኣብዚ ፈጺምና ኣሎና ኣብ ናይ ትማሊ 17 ሕዳር ፈንወና ንቤተ ክርስቲያን ቅድስተ ማርያም ከተማ ስቶክሆልም ብዝምልከት ኣብ ዝቐረበ ዜና ነዚ ተዋፅአ ገንዘብ ብዝምልከት ኣብ ውሽጢ 3 ወርሒ ዘይመልእ ግዜ ተባሂሉ ዝነበረ ኣብ ውሽጢ 8 ወርሒ ከምኡ ድማ ኣብታ ቤተ ክርስቲያን ክሳብ 2019 ዘገልገለ መምህር ተባሂሉ ዝነበረ ካብ 2010 ክሳብ 2014 ተባሂሉ ከረም ምስናይ ቅሬታ ንሕበር ቀፂሉ ዝቐርብ ትሕዝቶና
ኣብዚ 28 ዓመታት ንዝነበረን ዘሎን ኩነታት ኤርትራ ዘደስስ ፍሉይ መደብ እዩ። መከታልኩም ደጊምና ንዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ኣብዚ 28 ዓመታት ዝሓለፈን ዘለናዮ መድረኻትን ብምንጻር ደገፍትን ተቃውምትን ኣብ ምንታይ ሓቅታትን ህልው ኩነታት ሃገርናን ዝብል ኣርእስቲ ፍጹም ይዕብዮ ካብ ኦክስፎርድ ዓባይ ብሪጣንያ ንዘዳልዎ ፍሉይ ትሕዝቶ ካብ ሎሚ ጀሚርና ብተኸታታሊ ከነቕርበልኩም ኢና። ኣብዚ ዘለናዮ ዘመን ኣብ መብዛሕትአን ሃገራት ዓለምና ብዙሕ ዝበላ ናይ ፖለቲካ ሰልፍታት ኣለዋ። ዋላ እውን ብዙሕ ግዜ ዓብላልነት ውሕዳት ሰልፍታት ዝርአ እንተኾነ ኣብተን ብዲሞክራሲያዊ መንገዲ ዝምርሓ ሃገራት እዘን ሰልፍታት ነናተን ንምዕባለን ምሕደራን ሃገረን ዝምርሓሉ ስትራቴጅን ራእይን ኣለወን። ነዚ ብኮንፈረንሳትን ካልእን ንህዝቢ የላልያ። ህዝቢ ሕሸናይ ዝበሎ ሰልፊ ይመርፅ። ዝተኣትወ መብፃዕታት ምስ ዘይትግበርን ህዝቢ ዕጋበት ምስ ዘይህልዎን ግን ኣብ ዝቕፅል ምርጫ ብህዝቢ ተቐፂዖም ብመቐናቐንቶም ፓርቲ ይትክኡ። እቲ ሓፋሽ ህዝቢ ብዝጸንሖ ኣረኣያን ኣብ ግዜ ምርጫ ኣብ ዝግበር ጎስጓስን ተመርኪሱ ይመርፅ። ሰልፍታት ቀወምትን እናተን ደገፍትን ኣባላትን እውን ኣለወን። ወላ ኣብተን ምዕቡላት ዝበሃላ ሃገራት እውን እንተኾነ ፖለቲከኛታት ናብ ስልጣን ንክመፁ ከተግብሮ ዘይክእሉ መብፃዕታት ከይተረፈ ከኣትዉ ምርኣይ ልሙድ እዩ። እዚ ግን ብዋጋ ድሕነት ህዝቦምን ሃገሮምን ኣይኮነን። እኳ ደኣ ብህዝቦም ተቐባልነት ዘይብሉ ጌጋታት ምስ ዝፍጽሙ ካብ ስልጣኖም ብድሌቶም ይወርዱ። ኣብ ሃገርና ዘሎ ስርዓትን ምስኡ ተተሓሒዙ ዝርአ ናይ ደገፍትን ተቃውምትን ፖለቲካ ግን ካብዚ ፍልይ ዝበለ እዩ። ስለዚ ደገፍትን ተቃውምትን ኣብ ምንታይ ዝብል ሕቶ ንምምላስ ህልው ኩነታት ሃገርና ምርኣዩ ኣገዳሲ እዩ። ሎሚ እቲ ዝበስሐ ህዝብና እንታይነት ናይቲ ብዓብላልነትን ሃንዳስነትን ሓደ ሰብን ኣብ ዓንኬሉ ዘለው ውሕዳትን ዝምራሕ ስርዓት ሃገርና ብግቡእ ተረዲእዎ እዩ። ገለ ውሕዳት ግን ሕጂ እውን እንተኾነ ጽልግልግ ዝበሎም ኣይተሰኣኑን። ኣነ ኣብ ዩኒቨርሲቲ ስመራ ድሕሪ መምሃረይ ኣብ ሚኒስትሪ ዞባዊ ምምሕዳር ኣብ ዞባ ጋሽባርካ ን15 ዓመታት ኣብ ትሕቲ እዚ ስርዓት ብምስራሐይ ምምሕዳር ዞባታት እውን ቀንዲ መሳርሒ እዚ ስርዓት ብምዃነን ብተወሳኺ ኣብ ዓበይቲ ንጥፈታት ዞባ ከም ናብ ቤት ጽሕፈት ፕሬዚደንት ዝለኣኽን ኣብ ኣኼባ ካቢነ ሚኒስትርታትን ካልእን ዝቐርብ ጸብጻብ ኣብ ምጥርናፍ ዓመታዊ መደብ ስራሕን ባጀትን ኣብ ምድላው ኣብ ኩሉ ብዞባ ደረጃ ዝካየድ ዝነበረ ዓበይቲ ይኹን ንኣሽቱ ኣኼባታት ይሳተፍ ብምንባረይ ኣካይዳ እዚ መንግስቲ ብቐረባ ክከታተል ክኢለ። ቀጺሉ ቀሪቡ ዘሎ ጽሑፍ ንመብዛሕትና ብፍላይ ነቶም ኣብ ወፃኢ ሃገራት ዝነጥፉ ኣፍልጦን መረዳእታን ህዝቢ ኤርትራ ሓፍ ንምባል ዝሰርሓ መራኸቢ ብዙሃንን ሶሻል ሚድያን ክንከታተል ዝጸናሕና ብዙሕ ሓድሽ ዘይኮነ ክኸውን ይኽእል እዩ። ምስ ናይ ውልቀይ መረዳእታን ተመክሮን ኣተሓሒዘ ምቕራቡ ኣፍልጦ ንምዕባይ ክሕግዝ ይኽእል እዩ ዝብል እምነት ስለ ዘለኒ ብመጀመርታ እዚ ስርዓት ይገብሮ ኣለኹ ኣብ ዝብሎ መደባት ቀጺለ ከዓ ብኸመዩ ህዝብን ሃገርን ናብዚ ሕጂ ዘለናዮ ደረጃ ከብፅሖ ክኢሉ ዝብል ከቐርበ። እዚ መንግስቲ ሃገር ንምክልኻል ንነዊሕ ዝጠመቱ ዓበይቲ ልምዓታዊ መደባት ኣብ ምክያድ ኣብ ትምህርትን ጥዕናን ዕቤታ ምምጻእ ሰሪሐን ይሰርሕ ኣለኹን እዩ ዝብል። ስለዚ ኣብዚአን ዓበይቲ ነገራት ብምትኳር እንታይ ተገይሩን ውፅኢታዊ ስራሕ ከ ተሰሪሑ ድዩ ንምርዳእ ብዝሕግዝ ከቕርቦ ክፍትነ። መደባት ልምዓትን ትሕተ ቅርፅን እዚ ኣርእስቲ ሰፊሕን ብዙሕ ዝጠቓልልን እዩ። ኣብቶም መሰረታውያን ዝበሃሉ መራኸቢ ጽርግያታትን ሕርሻን ኣተወኪረ ጥራይ ከቐርበ። መራኸቢ መንገድታት፣ ጽርግያታት ድሕሪ ናጽነት ኣብ ዝነበራ ቀዳሞት ውሕዳት ዓመታት
ኣብ ሃገርና ትሕተ ቅርጻዊ ስራሓት ብፍላይ ንዓድታት ኣገልግሎት መጓዓዝያ ዝሕግዝ ብዙሕ ናይ መገብቲ ጽርግያታት ተሰሪሖም እዮም። እዞም መገብቲ ጽርግያታት ብሓመድ ዝተሰርሑ ስለ ዝኾኑ ኣብ ክረምቲ ዝበላሸውን ንምጽጋኖምን ሕጽረት ገንዘብ ዘጓንፍ ዝነበረ ካብ ምዃን ሓሊፉ ዓድታት ኣብ ምርኻብ ዓብ ተራ ገይሮም እዮም። ኣብ ናይ ቅጥራን ጽርግያታት ብዙሕ ኣይተሰርሐን። እቲ ዝዓበየ ናይ ቅጥራን ጽርግያ ካብ ተረን ተበጊሱ ንጋሽ ባርካ ኣብ መወዳእታ ክሳብ ተሰነይ ዝተዘርግሐዩ። ካብዚ ወፃኢ ናይ ጽገናታት ስራሕ ተዘይኮይኑ ብቅጥራን ዝተለበጡ ዓድታት ወይ ከተማታት ዘረኸቡ ጽርግያታት ኣይተሰርሑን። ኣብ ውሽጢ ከተማታት ዘለዉ ናይ ሓመድ መራኸቢታት ናብ ቅጥራን ኣብ ምቕያሮም ብዙሕ ተገይሩ ክበሃል ኣይከኣለን። ኣብ ከተማ ኸረን ብኻልኣይ ደረጃ ኣብ ከተማ ደቀ ምሓረ ዝተሰርሑ ውሱናት ሓደስቲ ቅጥራናት ገዲፍካ እዚ ተሰሪሕዩ ዝበሃል ኣይኮነን። እኳ ደኣ በንጻሩ ጽርግያታት ኣስመራ ካብቲ ዝነበርዎ ብዝገድድ ተፈሓሒሮምን ተበላሾምን ገለገለ ዝግበር ጽገናታት እውን ግዝያዊ ካብ ምዃን ሓሊፉ ግዜ ከይወሰደ ናብቲ ዝነበረዩ ዝምለስ። እቲ ዝገደደ ብዝተፈላለያ ኣካላት ኣብ ዝካየዱ ስራሓት ምውሃድ ስለ ዘይነበረ እቲ ሓደ ቅጥራናት ክጽግን ይፍትን፣ እቲ ሓደ ትቦ ክጽግን ድዩ ካልእ ክገብር ፍሒሩ ስርሑ ሰሪሑ ገዲፎ ይኸይድ። ሕጂ ጽርግያታት ከተማ ኣስመራ ናብ ነበረ ተቐይሩ ክትሪኦ ዘውክዮ። ናጽነት 28 ዓመታት ኣሕሊፉሎ። ብተወሳኺ ካብ 1994 ጀሚሩ መንእሰይ ኤርትራ ብምሉኡ ብነጻ የገልግላሎ። ስለዚ ነዚ ክልቲኡ ኣብ ግምት ብምእታው ግዝያዊ ፍትሓት ዘምጽእ ተዘይኮይኑ ዘነይትን መሰረታዊ ፍታሕ ዘምጽእን ካልእ ልምዓታዊ ንጥፈታት ንምድራኽ ዝሕግዝን ትሕተ ቅርጺ ጽርግያ ኣይተሰርሐን። ልምዓት ሕርሻ ኣብዚ ዓውዲ ብዙሕ ዲጋታትን መእለይ ወሓይዝን ተሰሪሕዮ። ምኽንያቱ ኣብዚ ሴክተር እዚ ብዙሕ ናይ ደገ ሓገዛት ስለ ዝርከቦ ዝነበረ እዘን ኩለን መራሕዚ ስርዓት ዑደት ዝገበረለን ሕርሻዊ ትሕተ ቅርጽታት ብመወላ ናይ ግዳም ገበርቲ ሰናይ ዝተሰርሐን። ብናይ መንግስቲ ዝተሰርሓ ኣብ ጋሽ ባርካ ዝርከባ 3 ዓበይቲ ዲጋታት ማለት ዲጋ ገርሰት፣ ፋንኮ ራውን፣ ፋንኮ ጽሙእን ተባሂለን ዝፍለጣ ዲጋታት እየን። ብዓቕሚ ሰብ እውን እንተኾነ ዩኒቨርሲቲ ኣስመራ ብብዝሒ ናይ ሕርሻ ምሁራት ኣብ ሓፂር ዓመታት ከፍሪ ስለ ዝኽኣለ ክሳብ ብንኡስ ዞባታት ደረጃ ኣኺሎም ዝተርፉ ክኢላታት ነይሮም። ስለዚ ኣብዚ ሴክተር እዚ ብዙሕ ናይ ምልዋጥን ምምዕባልን ስራሓት ክግበር ይከኣል ነይሩ። ኮይኑ ግን ድሕሪ ርብዒ ዘመን ኣብ ናጽነት እውን ሃገርና ብመግቢ ርእሳ ክትክእል ኣይከኣለትን። እኳ ደኣ ኣግራብ ብምኽንያት መስርሒ ድፍዓትን መብሰል መግቢ ሰራዊትን ብዘይ ሓላፍነታዊ መንገዲ እንዳተቆርጹ ፍሒሞም መምልእ ጁባ ኣዝደስቲ ሰራዊት ክኾኑ ስለ ዝተበየነሎም ካብ ዓመት ናብ ዓመት ምድረ በዳ እንዳሰፍሐ ዝናብ እንዳሓፀረን ምህርቲ እንዳውሓደን ከይዱ። እዞም ኩሎም ብደገፍ ናይ ድጋም ሓገዝ ተሰሪሖም ንብሎም ዘለና ውፅኢታውያን ክኾኑ ይከኣሉን። ምኽንያቱ ሓደ ነገር ንምስርሑ ዘይኮነ ብግቡእ ከተመሓድሮ ምኽኣል እዩ እቲ ወሳኒ። እቶም ብሞይኦም ክሰርሑ ዝመፁ ክኢላታት ሕርሻ ከም ተልኣኽቲ ደኣ እምበር ከም ክኢላታት ተራእዮም ክሰርሑን ክመርሑን ኣይተፍቀደሎምን። ኣብ መራኸቢ ብዙሓን ግን ንልምዓት ሕርሻ ዝምልከት ብዙሕ ሰሚዕና። ካብ መራሒ ሃገርን ሚኒስተር ሕርሻን ኣብ ገለ ኢንተርቪዋት ሚኒስተር ኣረፋይነ በርሀ ንሽግር ኤርትራ ብዘረባ ኣብ ውሽጢ 15 ደቃይቕ ዝፈትሓዩ። ዝገርም እዩ። ንመሬት ኤርትራ ንስርናይ፣ ንስገም፣ ንጣፍ ወዘተ እንዳተባህለ ድሕሪ ምክፋል ንባኒ ስርናይ፣ ንንጀራ ጣፍ፣ ንሳልሳ ኮሚደረ፣ ንቢራ ስገም ካበይን ብኸመይን ከም ዝፈሪ ተነጊርና። ኣፍካ ማይ ዝመልእ ዘረባ ካብ ምዃን ግን ኣይሓለፈን። ኣብ ባይታ ኣይተሰርሓሉን። ስለዚ ሓረስቶት ዓድና ከም ቀደሞም ክረምታዊ ዝናብ ካብ ምጽባይ ኣይተገላገሉን። ንነብሶም እውን እንተኾነ ክኾኑ ይከኣሉን። እቲ ካልእ ጸገም ኣብቲ ድሓን ክራማት ተራእዩ ዝተባሃለሉ ዓመት እውን እንተኾነ መብዛሕትኦም ሓረስቶት ኣብ ዕሮም ስለ ዝጠፍእዎም ክራይ ትራክተር መንግስትዮም ዝጽበዩ። ናይ ግሊ ትራክተራት እተን ዝሓሻ ኣማራፂ ነይረን። እንተኾነ መንግስቲ ክራማት ኣብ ዝቀራረበሉ ብሓይሊ ኣብ ትሕቲ ጋራጅ መንግስቲ ስለ ዝእክበን ኣኪቡ ኸኣ ብግቡእ ስለ ዘይስርሐን ሓረስቶት ኣብቲ ዘድልይዎም ግዜ ትራክተራት ኣይረኽቡን። ክራማት ምስ ተፋረቐ መንግስቲ ዝሓዘን ትራክተራት ክወፍራ ይጅምራ።
ወፊረኑን አይድ ማዓነን ምኽንያቱ በአባላት ሃገራዊ አገልግሎት ስለዝወራ ዝምርሓ ንሳቶም ብዘይ እኹል ክፍሊት ምስ ዶሮናን ፀሓይን ውዓል ስለዘይቅበልዎ እቶም ገሊኦም ዕጢጢ ክብሉ ግዜ የጥፍኡ እቶም ገሊኦም ኮኔሎም ብምብልሻው ካብ ጥቕሚ ወፃኢ ይገብርዎን ብምሕደራት ንኡስ ዞባ እዞም መንእስያት ሓቆምዮም ካብ ህዝቢ ተወሰኸ ገንዘብ ሓቲትና ከነተባብዖም ዝብል ሓሳብ እኳ ዝቐርብ እንተኾነ ብመንግስቲ ተቐባልነት ኣይረኸበን ስለዚ ብሰንኪ ዘይግብኦ ምሕደራት ትራክተራት ክሕፈስ ዝግብኦ ምህርቲ ከይተረኽበ ይተርፍ ሓረስታይ ዓድና እቲ ቀደም ብዝናብ ክራማት ተጠቒሙ ዝሓፍሶ ዝነበረ ምህርቱን ክረኽቦ ኣይከኣለን ማለት እዩ ዲጋ ገርሰት ብመራኸቢ ማዕከናት ግደፍ ብብስሒ ካብ ዝለዓላ ሓንቲያ ዲጋ ገርሰት ክስራሕ ክጅምር ከላ ብኸምዚ ሕጂ ዘላቶ ክትስራሕ ኣይኮነን ነይሩ እቲ መደባ ብተደጋጋሚ ክንሰምዖ ከም ዝጸናሕና መራሒ ሃገር ብቐጻሊ ካብ ዝበጽሓን ዲጋታት ሓንቲያ ስለዚ ዑደት ኣብ ዝገብረሉ ዝነበረ ኢንጂነር ኢሳያስ ነቶም ኣብኡ ዝነበሩ ክኢላታት ኣብ መንጎ ዝገብርዎ ዝነበሩ ስራሕ ኣትዩ ከም ዝጌርኩም ክተርዎ ከም ዝግበርዎ ኢሉ ዘይሓላፍነታውን ክኢላውን ትእዛዝ ስለ ዝሃበ እሱ ክትግበር ተፈቲኑ ቀጺሉ ዝመጽእ ዝነበረ ክራማት ግን ገና ክራማት ኣብ ዝጀመረሉ ግዜ ከተማ ተሰነይን ገርሰት ተባሂላ ትጽዋዕ ዓድን ኣብ ሓደጋ ኣትየን ስለዚ ካብ መደብ ወፃእን ንዓን ንምድሓንን ለይትን መዓልትን ተሰሪሑ ከም ትምጠጥን ተዓብን ተገይሩ ስለዚ ከምዚ እንዳበለት ናብዚ ሕጂ ዘላቶ ደረጃ በፂሓ ገርሰት ኣብ ትስራሓሉ ዝነበረት እዋን ምሕደረኣ ኣብ ትሕቲ ጋራጅ መንግስቲ ኮይና ሜጀር ክብሪ ኣብ ዝበሃል ኣብቲ ግዜቲ ሓላፊ ጋራጅ መንግስቲ ብሓላፍነት ይመርሓ ነይሩ እዚ ሰብ ትእዛዛትን መምርሒታትን ብቐጥታ ካብ መራሒ ሃገር እዩ ዝቕበል ነይሩ ሓላፊኡ ማለት ሓላፊ ጋራጃት መንግስቲ ሃገር ማለት ወልደ ባርያ ዝኾነ ተራ ይነበሮን ገለገለ ቱቦታት ኣብ ምግዛእ ከም ዝተዋስአ ይዝረብ እቲ ዝተኣከበ ማይ ናብ ሓደ ንእሽቶ ኩጀት ተጨንጊዑ ብግራቪቲ ብዓበይቲ ቱቦታት ሓሊፉ ብቢቦት ሰንተር ተባሂሉ ብዝፅዋዕ ናብቲ ዝዝራእ ምህርቲ ከም ዝበፅሕ ተሓሲቡ እዩ ተሰሪሑ እቲ ዘድሊ መሳርሒታትን ካልእን ግን ዝምልከቶም ክኢላታት ከም ዝዋስኡ ስለ ዘይተገብረ ኣብ መጀመርያ ንፈተነ ተባሂሉ ብዝተፈነዎ ማይ እቲ ንኣሽቱ ቱቦታት ብዓበይቲ ቱቦታት ሓሊፉ ንዝመጽእ ሓይሊ ማለት ፕሬጀር ናይ ማይ ክጻወሮ ስለ ዘይከኣለ ተተኪሱ ካብ ጥቕሚ ወፃእ ኮይኑ ነይሩ እቲ ህንፃዊ ስራሓት ብኩባንያ ህንፃ ሰገንዩ ተኻይዱ ሚኒስትሪ ሕርሻን ምምሕዳር ዞባ ጋሽ ባርካን ዋላ ሓንቲ ተራ ይነበሮምን ክፍሊ ሃብቲ ማይ እውን ክንዋስኣሉ ንኽእለሉ ተራ ነይሩ ዝብል ስምዒት እኳ እንተነበሮም ንሶም እውን ኣይተዋስኦን በዚታት ገርሰት ካብ መጀመርታት ሒዛ ኣብ መንጎ ዝተፈላለዩ ሓለፍቲ ዓባይ ውሽጣዊ ፖለቲካ ኮይና ጀሚራ ገርሰት ሙሉእ ብሙሉእ ተሰሪሓ ካብ ትውዳእ ሕጂ ልዕሊ 12 ዓመታት ኣሕሊፋላ ሕጂ እውን እንተኾነ ብሜጀር ክብሪ ኣብያ ትመሓደር ዘላ ብትፅቢት ብዙሓት ተሰሪሓ ምስ ተወድአትን ንዝምልከቶ ክትወሃብን ብኽኢላታት ክትመሓደርን እኳ እንተነበረ ኣይተገብረን ብሚኒስተር ሕርሻ ብሞያ ሕርሻ ማስተርስ ዘለዎ ክኢላ ተመዲቡ ነይሩ ክሰርሕ ዕድል ስለ ዘይረኸበ ግን ከም ኣማጻጽኡ ተመሊሱ ኣብ ከባቢ ዲጋ ገርሰት ዝርከብ መሬት ኣብ ግዜ ክራማት ከም ናይ ሓረስቶት ብዙሕ ግዜ መሸላ ይዝራእ ዝናብ ውሒዱ ግራት ሓረስቶት ንዝጠፍእ ልክዕ ከምኡ እቲ ናይ መንግስቲ እውን ይጠፍእ ኣብ እዋን ዋሕዲ ዝናብ ዘራእቲ ካብቲ ተኣኪቡ ዘሎ ማይ ዲጋ ገርሰት እንተዝሕገዝ ምህርቲ ከሕፈስ እንተኻእለ እቲ ዝርከቡ ምህርቲ እውን ተሓታትነት የብሉን እንታይ ይግበርን ናበይ ይኸይድን ዝፍለጥ የለን ገርሰትን ኣብ ጥቓ ዘለዋ ፋንኮራውን ፋንኮ ጽሙእን ተባሂለን ዝፍለጣ ዓበይቲ ዲጋታት ንፖለቲካዊ ዕላማ ደኣ እምበር ናይ ብሓቂ ኣብ ሃገር ዘሎ ሕፅረት ምህርቲ ንምቅላል ተባሂለን ዝተሰርሓ ኣይኮናን ኩሎም ካብ ደገ ናብ ሃገር ብውድብ ይኹን ብውልቆም ዝኣቱ ደገፍቲ ኣብ ገርሰት ከም ዝበፅሑን ኣብኡ ከም ዝሰኣሉን እዩ ዝግበር እቲ ዕላማ ስቕበሉ ንሕና ብከምዚ ዝኣመሰለ ስራሓት ኢና ዘለናዮ ንሕና ሃገር ነልምዕ ኣለና ኣይትሕተቱና ኣይትውቀሱና ንምባሌን ተሰሪሐን ውሽጡ ዘይፈልጡ ዝተኣኻኸበ ባሕሪ ዝመስል ማይን ንነዊሕ ዝተዘርግሓ ግን ከዓ ዘይሰርሕ ቱቦታት ምስ ረኣዩ እዚ መንግስቲ ደኣ ይሰርሕ እንዲ ዘሎ እንታይ ዘይገበረ ኢሎም ዝደናገሩ ኣይተሰኣኑን ብተግባር ግን ዲጋ ገርሰት ገንዘብ ህዝብን ጉልበት መንእስያትን በሊዓ ንመትሓዚ መንእስያትን ንፖለቲካዊ ሃልክንዳ እምበር
ንልምዓት ሃገር ኣይኮነትን ተሰሪሓ ብዘይ ዝኾነ ረብሓ ዕድመ እንዳጸብጸበት ድበት እንዳመልአት ትኸይዳላ ህዝቢ ኤርትራ ኣብ ባሕሩ ዘለዉ ዓሳታት ከም ድላዩ ክጥቀመሎም ዘይተፈቕዶ ዓሳታት ከም ዝወሓዱ ዓሳምፂና ክንዘርአላይና ብዙሕ ኣብዚ እዋን ንሃገር ብቐዳምነት ዘይርአ ቃንጫ ሽኮር ክንዘርኢና ዝብሉ ዘይክኢላዊ ዘረባታት ይስምዑ ነይሮም እዚኦም ምናልባሽ ድሒሮም ተተግቢሮም ክኾኑ ይኽእሉ ዲጋ ገርሰት ብዙሕ ሰሪሓ ሕጂ ፋሽና ወዲኣ ንዲጋ ዓድሓሎ ኣረኪባላ መብዛሕትኦም ዝተሰርሑ መልአይ ወሓይዝን ዲጋታትን ኣብ ጋሽባርካ ቀጺሉ ኣብ ዞባ ደቡብ ይርከቡ መብዛሕትኦም ከም ትልዒሉ ዝተጠቕሰ ብናይ ግዳም ሓገዝ ዝተሰርሑ ኮይኖም መንግስቲ ብዝገበሮ ጻዕሪ እንዳተባህሉ ኣብ መራኸቢ ብዙሃን ክቐርቡ ዝጸንሕዮም ናይ ፖለቲካ መሳርሒ ካብ ምዃን ሓሊፎም ግን እዞም ፕሮጀክትታት ሕርሻ ንህዝብና ንምዕቃቡ ክጥዕም ድዲ ዝተነስነሶ መሸላ ሱዳን ካብ ምግዛእ ኣይናገፍዎን እዚ መሸላ እዚ ኣብ ጥዕና ህዝብና እንታይ ዓይነት ጸገማት የምጽእ ኣሎ ዝግድሶ መንግስቲ እውን ኣይኮነን ዲዲት ሕማም ካንሰር ስለ ዘምጽእ ኣብ ሃገራት ዓለምና ኣብ ኣገልግሎት ከይውዕል ተኣጊድዮ ብሓፈሻ እዚ ስርዓት ኣብ ሕርሻ ወላ ሓንቲ ዝገበሮ ነገር የለን ኢልና ክንድምድም ንኽእል ብኣንጻሩ እኳ ደኣ ካብ ዘበን ጥልያን ጀሚርካ ዝስርሑ ዝነበሩ ደርጊ እውን ከይተረፈ ክዕቅቦም ዝኽኣለ ንግዳዊ ሕርሻታት ማለት ኮሜርሻል ፋርምስ ከም ዝዓንዉ ገይርዎም እዩ ብእንዳ ባራቴሎ ዝፍለጥ ዝነበረ ሕርሻ ዓሊ ግድር ብእንዳ ደናዳይ ዝፍለጡ ሕርሻታት ጊንዳዕን ኢላ በርዒድን ነበረያ ነበረ ኮይኖም እዮም ንገብር ኣለና ንምባል ተምሃሮ ካልኣይ ደረጃ ዓመት ብስም ክረምታዊ ማእቶት ፈቆዶ ጎቦታትን ስንጭሮታትን ከይዶም ፈልስታት ኣግራብ ከም ዝተኽልኳ ተተገብረ ምጽዳቕ ሲትረፍ በታ ሓደ ተጠውዮም ንዝነበረ ኣግራብ ምብራስን ምዕናውን ስራሕ ናይሎም ስለ ዝተተሓሓዝዎ ሃገርና እናብ ምድረ በዳ ተቐይራ ትርከብ ኣገልግሎት ጥዕና ኣብ መራኸቢ ብዙሃን ህግደፍ ኣብ ሃገርና ዓብናይ ኣገልግሎት ጥዕና ለውጢ ከም ዝተረኣየ ክዝረብ ካብ ንሰምዕ ነዊሕ ኮይኑሎ ኣብ ሃገርና ብሕድርና ጽነት ግቡእ ስርሓ ክሰርሕ ዝፈተነት ሓንቲ ሚኒስትር ጥዕና እያ ነይራ እዚ ኣብ ግዜ ክቡር ሚኒስተር ሳልሕ መኪዮ እዚ ክበሃል ከሎ መንግስቲ ጥዕና ህዝቢ ንምሕላው ኣብ ሚኒስትር ጥዕና ፍሉይ ባጀት ይምድብ ነይሩ ማለት ኣይኮነን ድሕሪ ናጽነት ብዙሓት ትካላት ጥዕና ብፍላይ ኣብ ገጠራት ተሰሪሐን እየን ንኣብነት ይሰርሓሉ ዝነበርኩ ዞባ ጋሽባርካ ዝበስሓ ትካላት ጥዕና ዝተሰርሓሉ ዞባ ኮይኑ ካብዚአን ግን ዋላ ሓንቲ ብናይ መንግስቲ ባጀት ዝተሰርሓ የላን ኩለን ብዝተፈላለያ ኣህጉራውያን ናይ ሓገዝ ትካላት ብወርልድ ባንክ ዝምወል ዝነበረ ደገፍ ንኮማዊ ልምዓት ኤርትራ ዝተሰርሓየን ነይረን መንግስቲ ካልእ ሲትረፍ እኹል መድሃኒት በብግዚኡ ክግበሩ ንዝድለዩ ናይ ክታበታት ወፍርታትን ምስላጥ ዓቕሚ ሰብ ሚኒስትር ጥዕናን ዝኸውን ባጀት እውን ክሽፍን ኣይከኣለን ሚኒስተር ጥዕና ነበር ኣቶ ሳልሕ መኪ ምስ ዝተፈላለያ ትካላት ሕቡራት ሃገራትን ሓለፍተንን ብዝነበሮ ጽቡቕ ርክባት ተጠቂሙ ብዝረኸቦ ሓገዛት ንህዝቢ ዝሓሸ ኣገልግሎት ክረክብን ንኣባላቱ ብዝተኻእሎ ንኽሰርሑ የተባብዐን ከም ዝነበረ ይፍለጥ እዚ ብምግባሩ ድማ ኣብ ልዕሊኡ ብሚኒስትር ፋይናንስ ኣቢልካ ንመምርሒታት መንግስቲ ትጥሕሳ ኣለኻ ተባሂሉ ብዙሕ ተጽዕኖ ይግበሮ ነይሩ ይገብሮ ዝነበረ ምዕባለታት ኣብ ግምት ይኣቱ ይነበረን ኣብዚ ግዜ እዚ ተመዝጊቡ ዝነበረ ለውጢ እምበኣር እዩ ለውጢ ኣርኢና እንዳተባህለ ንፖለቲካዊ ሃልኪ ዝዝረበሉ ዘሎ እዚ ስርዓት ነዚ ኣብ ዝተወሰነ ግዜ ዝተረኣየ ለውጢ ዋላ ደኣ ሕጂ ንፕሮፓጋንዳ ክጥቀመሉ ይርአ እምበር ዝደልዮ ግን ኣይነበረን ኣብ ልዕሊ ሚኒስተር ሳልሕ መኪ ዝግበር ዝነበረ ተጽዕኖ ሓደ መርኣያ ኮይኑ ንዕኡ ካብቲ ሚኒስትሪ ምሳል ዓልዎ ዝወሰድዎ ስጉምታት ተወሳኺ ጭብጥታት እዮም ኣብ ኣገልግሎት ጥዕና ዓብ ለውጢ ተራእዩ ነይሩ እኳ እንተተባህለ ምስቲ ቅድሚኡ ዝነበረ ግዜ ተወዳዲሩ እምበር ብዙሕ ሕፅረታት ግን ነይሩ እዩ በዚ ምኽንያት ዶክተራት ኣብ ትርፊ ግዜኦም ዝሰርሑለን ዝነበሩ ናይ ግሊ ክሊኒካት ኣዝየን ሓገዝትየን ነይረን ንሚኒስተር ሳልሕ መኪ ተኪኣ ዝመጸት ኣምና ኑር ሕሰን ኣብ ቀዳመይቲ ስጉምታ ነዘን ክሊኒካት ይዓጽያ እዘን ክሊኒካት ብምዕፃወን ህዝቢ ክጽገም ጀሚሩ እቶም ብመጠኑ እንተኾነ ብዝረኸብዎ ዝነበሩ ተወሳኺ እቶት
ዕለታዊ ናብሮኦም ክመርሑ ክኢሎም ዝነበሩ ዶክተራት ከም ሰቦም ብብዝሒ ሃገር ገዲፎም ክወፁ ጀሚሮም። ሚኒስተር ኣምና ድሌት ኣያታታ ንምትግባር ኣብ ካቢነ ሚኒስተራት ናይ 2-3 ኣብ እንዳ ኮርያ ዝሰርሑ ዝነበሩን ፍሉይ ክእለት ዝነበሮምን ዶክተራት ኣብ ዝተወሰነ ዋርሕ ዝረኽብዎ ብዝሒ ገንዘብ ኣቕሪባ። እዚ ብገለ ሚኒስተራት ወይ ኣመሓደርቲ ክቐርብ ዝኽእል ናይ ስክፍታታት ርእቶ ንምዕፃው እዩ። እዞም 2-3 ዶክተራት ፍሉይ ክእለት ዝነበሮም ብምንባሮም ብዘይ ዕረፍቲ ይሰርሑ ከም ዝነበሩን ምስ ስድሮኦም እውን ከምቲ ዝድለ ግዜ ይሕልፉ ከም ዘይነበሩ ልዕልቲ የእትዮሞ ዝበለቶ ገንዘብ ምስ ስድሮኦምን ደቆምን ግዜኦም ከሕልፉ ዝመርፁ ኮይኖም ግን ለይትን መዓልትን ህፁፅ ምጥባሕቲ ዘድልዮ መፅዩ ተባሂሉ ምስ ተነግሮም ህይወት ንምድሓን ዝሰርሑ ዝነበሩ እዮም። ብምቕፃል ነታ ብትሑት ዓቕሚ ጀሚራ ቀስ ብቐስ ምስ ፍሉጣት ዩኒቨርሲታት ኣሜሪካ ርክብ ብምስራት ዝሓሸ ለውጢ ከተርኢ ጀሚራ ዝነበረት መሰልጠነ ሓካይም ኦሮታ ሜዲካል ስኩል ዝነበራ ርክብ ኣቋሪጻቶ። እዚ ኣብ ዓይነት ዝፈሪ ሓካይም ጽልዋ ክህልዎ ምዃኑ ፍሉጥ እዩ። ኮኔልካ ብዝግበር ጸቕጥታትን ብዘይ ዕግበት ዝውሰዱ ስጉምታትን ብድሕሪ ምኽፋት ዶብ ምስ ኢትዮጵያ ብዝሒ ዘለዎም ኣባላት ሚኒስትሪ ጥዕና ናብ ኢትዮጵያ ከም ዝሰጎርዩ ዝዝረብ ኣብዚ ቀረባ ዝተወስደ ምዕፃው ብካቶሊካዊት ቤተ ክርስቲያን ዝውነና ትካላት ጥዕና መቐጸልታ ከይስርሖም እዩ። እዘን ትካላት ብዝያፈላላይ ሃይማኖት ኣስላማ ይኹን ክርስቲያን ብማዕረ ዘገልግላ ዝነበራን ምስቲ ኣብዚ ግዜ እዚ ትካላት ጥዕና መንግስቲ ብቐረብ መድሃኒት ይኹን ብዓቕሚ ሓካይም ዓብ ሕፅረት ኣጓኒፉሉ ኣብ ዘሎ ግዜ ምውሳዱ ኣብ ልዕሊ ህዝብናዩ ዝብልዎ ዘለዎም ጭካነ ዘርኢ። ስለዚ ክርአ ጀሚሩ ዝነበረ ለውጢ ኣብ ጥዕና ተጎናዲቡ ኣብዚ ግዜ እዚ ህዝቢ ከኒና ናይ ርእሲ ክረኽበሉ ኣብ ዘይክእለሉ ደረጃ በፂሕሎ። ኩልና ንሰምዖ ከም ዘለና ህዝቢ ኤርትራ ዝሓሸ ኣገልግሎት ሕክምና ንምርካብ ናብ ኢትዮጵያን ሱዳንን ይኸይዳ ኣሎ። እሱ እውን እቲ ዓቕሚ ዝረኸበ ዝተረፈ ኣብ ገዛ ተዓፂኡን ተሳቂዩን ይመውት ኣሎ። ኣገልግሎት ትምህርቲ ንምዕባለ ሓንቲ ሃገር ምስ ግዜና ዝኸይድ ስልጡን ስርዓተ ትምህርቲ ክህልወካ ከም ዝግባእ ብዙሕ ሓተታት ዘድልዮ ይኮነን። ንመጻኢ ምዕባለ ሃገሩ ክርኢ ዝደሊ ስርዓት ዜጋታቱ ንክመሃሩ ዕድላት ይኸፍትን ምስ ምዕባለ ግዜና ዝኸይድ ደረጅኡ ዝሓለወ ስርዓተ ትምህርቲ የተኣታቱን። ወለድና እውን ንዘበናት ዝጸንሐ ምስል ኣለዎም። ዘይተማህረ ኣየድሕን፣ ዘይተወቕረ ኣየጥሕን። ኣብ ኤርትራ ዘሎ ስርዓት ግን ደረጃ ትምህርቲ ሃገርና ካብ ግዜ ናብ ግዜ እንዳንቆልቆለ ከም ዝኸይድ ገይሩ። ልክዕ ከምቲ ኣብ ካልእ ኣብ ትምህርቲ እውን ብሓገዝ ናይ ግዳም መወልቲ ማሕበራት ብፍላይ ኣብ ገጠራት ኤርትራ ብዙሓት ኣብያተ ትምህርቲ ተሰሪሐን እየን። ህንፃ በይኑ ግን ዋጋ የብሉን። ዓይነት መምሃራን ብሰንኪ ኩነታት ሃገርና ካብ ግዜ ናብ ግዜ እንዳተዳኸመ ኸይዱ። ኣብ ዓበይቲ ከተማታት ዝርከቡ መምሃራን ናብራ ምስ ከበዶም ጠቕሊሎም ክገድፍዎ እውን ስለ ዘይፍቀዶም ኣብ ተወሳኺ ስራሕ ድለላን ካልእን ተዋፊሮም። ኣብ ገጠራት እሞ ኣብ ከባቢኦም ባህላዊ ዕደና ዘለዎም ዝሰርሑ መምሃራን ብፍላይ ኣብ ጋሽባርካን ገለ ክፋል ዞባ ደቡብን ክሳብ ወርሒ ዝኣክል ካብ ስራሕ ብምብኳር ናብ ስራሕ ባህላዊ ዕደና ይዋፈሩ። ብዙሓት መምሃራን ኣብ ቀዳመ ሰንበት ናብ ተሰነይን ካልእ ክፋል ጋሽባርካን ብምኻድ ንብረት ኣምፂኦም ብምሻጥ ናብሮኦም ኣብ ምድጋፍ እዮም ኣትዮም። እቲ ብኣኽብሮት ክርአ ዝግብኦ ስራሕ መምህርና ብሰንኪ ብልሽውን ጉዕዞይን ኣተሓሕዛ እቲ ስርዓት ካብቲ ዝነበሮ ኣንቆልቂሉ ናብ ውትድርና ከይከዱ ተገዲዶም ዝሰርሕዎ ስራሕ እምበር ብሞራልን ስምዒትን ዝስራሕ ስራሕ ካብ ዘይከውን ዓመታት ይሕሊፉሎ። ከም ሰቦም መምሃራን እውን ሃገር ገዲፎም ብብሲ ስለ ዝተሰዱ ብዓብ ሕፅረት መምሃራን ዝሰርሓ ዘለዋ ኮይነን ብፍላይ ኣብ ገጠራት ድማ ወላድኣ ብወግዒ ኣይተዓፀዋ እምበር ትምህርቲ ተሰናኺሉ ይርከብ። ኣብ ከባቢ ዶብ ጋሽባርካን ደቡብን ዝሰርሑ መምሃራን ካብ ሓንቲ ቤት ትምህርቲ ብጥርኑፍ ክሳብ 7-8 ኮይኖም ብሓንሳብ ዝኸድሉ ብዙሕ ኣጋጣሚታት ኣሎ። ተምሃሮ ተማሂርካ ኩሉ ሓደዩ ዝብል ኣረኣያ ስለ ዘማዕበሉ ንትምህርቲ ከም መፅንሕ ዳ እምበር ካልእ ኣይርእይዎን። እዚ ኣተሓሳስባ እዚ ንሓዋሩ እንተኾነ ቀሊል ስምብራት ኣይክህልዎን እዩ። ዝተምሃረ ሰብ ኣብ ሰራዊት ከርተት ክብል ዕለታዊ ናብርኡ ምምራሕ ሲኢኑ ክሽገርን ክስደድን ተዘይኮይኑ ንሃገሩ ክሰርሕን ክልውጥን ከም ዝኽእል ዘይረኣዩ ንኣሽቱ መንእሰያት
ካብ ሃገር ተሰዲዶም ወፂኦምን ኣዝዮም ውሕዳት ገዲፍካ ክመሃሩን ክልወጡን ክሓስቡ ኣይትርአን በንጻሩ እኳ ደኣ ናይ ዝተፈላለዩ ወልፍታት ጉዙኣትን ንሓድሕዶም ብኻራን ካልእን ክቀታተሉን ካልእ ገበናት ክፍጽሙን ይረኣዮ ቅድሚ ሕጂ ኤርትራዊ ብስነ ምግባር ብስራሕን ንሓድሕድካ ተፋቂርካ ተሓጋጊስካ ብምኻድ ዝፍለጥ ዝነበረ ምስሉ ኣብዚ እዋን ብዘሰክፍ ደረጃ ተቐይሩ ይርከብ እዚ ሓድግን ህያብን ስርዓተ ትምህርቲ ህግደፍ ንህዝቢ ኤርትራዮ መራሓ ገሬ ባህሊ ሓደ ግዜ ኣብ ጋሽ ባርካ ዑደት ይገብረሉ ኣብ ዝነበረ ግዜ ሓንቲ ትስራሕ ዝነበረት መእለይ ውሕጅ ክኢላዊ መግለጺኡ ይህብ ንዝነበረ መንእሰይ ብድሕሪ እቲ መግለጺ ማንጁስ ባጀላኻ እንታይ ዝብል ክብል ብብድዐ ሓቲትዎ ክበራታዕን ክነኣድን ንዝግብኦ መንእሰይ ተማሂረ ባህላይ እቲ ዝተምሃርካሉ ዩኒቨርሲቲ እንታይ ዝብል ወረቐት ይህብካ ብዘስማዕ ኣገባብ ተምሃሮ ካልኣይ ደረጃ ትምህርቶም ድሕሪ ምውድኦም ንሳዋ ዝወርዱ ዝነበሩ ነቶም ነዚ ደረጃ ምስ ወድኡ ሳዋ ከይወረዱ ዝተርፉ ዝነበሩ ንምርካብ ክሕግዞም ካልኣይ ደረጃ ትምህርቶም ኣብ ሳዋ ከም ዝውድኡ ተገይሩ ኣብ ትምህርቲ ተገዳስነት ከጥፍኡ ተሰሪዖም ብወተሃደራት እንዳተሓለው ናብ ዝመሃሩሉ ክፍልታት ከኣትውን ክወፁን ተኣዘዙ ከም ውፅኢቱ ግዜኦም ዘጥፍኡ እምበር ቁም ነገር ይገብሩ ዘለዉ ኮይኑ ዘይተሰምዖም ተምሃሮ ንማእቶት ምስ ወፈሩ ጥይት እንዳተተኮሶም ብመሳርዕ ንሱዳን ክኸዱ ተራእዮም ፍሽለት ዘጋጠሞ ስርዓት ነዚ ተርእዮ እዚ ብገለገለ በተሓሳስባ በሲሎምን ብዕድመ ዕብኢሎም ንሳዋ ዝወርዱ ብዘለውን ዝፍጠር ዘሎ ጽልዋይሉ ስለ ዝኣመነ ኣብ 2005 ዓመተ ምህረት ኣብ ነፍሲ ወከፍ ክፍሊ ክመሃሩ ዝግብኦም ዕድመ ተምሃሮ ብምውሳን ነቶም ልዕሊ ዕድመ ኢሉ ዝኣመነሎም ብዘይ ንሕስያን ምን ኣለንን ካብ ማኣዲ ትምህርቶም እንዳተመንጠሉ ብሓይሊ ንክሌማ ማለት ከባቢ ዓሰብ ንወተሃደራዊ ታዕሊም ከም ዝወርዱ ገይሩ ብዙሓት ካብዞም ተምሃሮ ብልጫ ዝወስዱን ኣዝዮም ንፉዓትን እዮም ነይሮም ምናልባት ገለገለ ካብ ቅንዕና ዝተበገሰ ኣተሓሳስባ ኣብ ሙዕቡል ሃገራትሲ ትምህርቲ ብዕድመ እንዲሎም ክሓስቡ ይኽእሉ እዮም ከምኡ ተሓሲቡ ተዝኸውን ንመጻኢ ቀስ ብቐስ ቆልዑ ኣብ ግዜኦም ትምህርቲ ከም ዝጅምሩ ብምግባርን ንዕኡ ዝሕግዝ ሕግታት ብምውፃእን ዝረጋገጽ ዳ እምበር ተምሃሮ ካብ ማኣዲ ትምህርቶም ብምፍንቃል ብዘይ ድሌቶም ናብ ውትድርና ብምስዳድ ኣብ ሓደ ዓመት ዝትግበር ኣይኮነን እታ እንኮ ምስ ብዙሕ ሕፅረታታን ደኽመታታን ትሰርሕ ዝነበረት ኣስመራ ዩኒቨርሲቲ ዓፅያ እዛ ዩኒቨርሲቲ በተሓሳስባ መራሒ ስርዓትን ኣገልገልቱን ስግኣትያ ደረጃ ትምህርቲ ናብ ታሕቲ ብምውራድ መተካእታ እዛ ዩኒቨርሲቲ ቁጥሪ ዘይብለን ኮሌጃት ኣብ ሓደ 2 ዓመት ጠጥዓ ህዝቢ ንምድንጋር ዕድል ንብዙሓት ንምፍጣር ከም ዝሓገዘ ተነጊሩሎ ዕላማ ሙቓም እዞም ኮሌጃት ግን ንጹር እዩ ሓደ ነታ ዝሓሸ ብስለት ኣለዎም ዝበሃሉ መንእስያት ተፍሪ ዝነበረት ዩኒቨርሲቲ ንምዕፃው ብኻልኣይ ደረጃ ድማ ነቶም ታዕሊም ወዲኦም ኣብ ውትድርና ምስ ተመደቡ ብብስሒ ንስደት ዘምርሑ ዝነበሩ መንእስያት ንምሃር ኣለና ዝብል ስምዒት ፈጢርካ ብተግባር ግን ከም ዕቑር ሰራዊት መሐለውታ ንምሓዝ ዝተገብረዩ እዚ ኣብ ሓደ እዋን ወያነ ኣብ ኤርትራ ዝነበሩ ተቃወምቲ ኣብ ልዕሊኦም መጥቃዕቲ ስለ ዝገበሩ መጠነ ሰፊሕ መጥቃዕቲ ክገብሩ ይኽእሉ እዮም ዝበሃለሉ ኣብ ዝነበረ ግዜ ጀነራል ስብሓት ኤፍሬም ኣብ ጋሽ ባርካ ንዝነበረ ኣሃዱታት ንኹሉ እንትታት ድልዋት ንክኾኑን ክጸንዑን ንኣባላት ሰራዊት ኣብ ዝጐስጐሰሉ ኣኼባ ሰራዊት የለን ኣሃዱታት ጥራየን ተሪፈንን ከምቲ ዝፍራሕ ዘሎ ውግእ ተተጀሚሩ ከመይ ክኸውን ኢሎም ንዝሓተቱ ሃገራዊ ኣገልግሎት ዝሃቦ መልሲ እዩ ከም ተወሳኺ ጽልኣት ዝስርዓት ኣብ ልዕሊ ትምህርትን ዝተምሃሩ ዜጋታትን ከም ኣብነት እዚ ዝስዕብ ንምጥቃስ ይከኣል መራሒ እዚ ስርዓት ቻንስለር ኣስመራ ዩኒቨርሲቲ ክነሱ ኣስመራ ዩኒቨርሲቲ ብጭራሽ በፂሕዋን ርእዋን ዘይፈልጥ ምዃኑ መራሒ እዚ ስርዓት ተገሊሉ ዝነብርን ኣብ ኣህጉራዊ መጋባእታት ከም ዘይሳተፍ ዝፍለጥ ኮይኑ ንደቡብ ኣፍሪቃ ግን ብምኽንያት ኣህጉራዊ ኣኼባ ከም ዝኸደን ንእግረ መንገዱ ዝገበሮ ርክብ ብምምሳልን ብወርልድ ባንክ ብዝተገብረ ሓገዝ ንደቡብ ኣፍሪቃ ኸይዶም ይመሃሩ ንዝነበሩ መንእስያት ገለገለ ሕቶታት ምስ ኣቕረቡሉ ትምህርቶም ምስ ወድኡ ንሃገር ተዘይተመልሱ ከም ዘይግድሶ ገሊጽሎም እዚ ኮነኢልካ ብዕላማ ዝተገብረን እንተተመሊሶም ሕማም ርእሲ ክኾንዎ ከም ዝኾኑ ብምርዳእን እዩ ቀዳማይ ደረጃ ሓገዝ ወርልድ ባንክ ተወዲኡ ተወሳኺ ካልእ $50 ሚልዮን ንኤርትራ ተፈቒዱ ከም ዝነበረን
ብመንግስቲ ግደፍ ከም ዝተነጽገን ዝንገር ዘይጋታትካ ንኽመሃሩ ዘይምድላይን ንዝተዋህበካ ዕድል ሓገዝ ምንጻግን እንታይ ማለት እዩ ብዙሓት ዩኒቨርሲቲ ድሕሪ ምውድኦም ንሳዋ ንዝወረዱ መንእሰያት ዋላ እውን ናይ ውግእ ስግኣት ኣብ ዘይነበረሉን ሲቪላዊ ኣገልግሎት መንግስቲ እውን ብሕፅረት ኪኢላዊ ዓቕሚ ሰብ ይሽገረሉ ኣብ ዝነበረሉ ግዜ ኮኔልካ ኣብ ማዓስከራት ሰራዊት ከም ዝጸንሑ ምግባርን ነቶም ውሕዳት ኣብ ቤት ጽሕፈታት ዝተመደቡውን ከም ተለኣኣኽቲ ድኣ እምበር ከም ኪኢላታት ብዘይምርኣይ ከም ዝግለሉ ምግባሮምን እቲ ካልእ ሓባሪ ተግባሮቶም እዩ ኣብ ሓደ እዋን ብኺኢላታት ተጸኒዑ ቪዚቢሊቲ ስታዲ ክትግበር ንዝግብኦ ፕሮጀክትታት ብዘይ ሕፍረት ንምንኣስ ብመልክዕ ተዋስኦ ኣብ ባሕቲ መስከረም ንዝመሓላለፎ መልእኽቲ ክዝክር ከለኻ ብዝበለጸ እንታይነቶም የርኤካ ብዙሓት ኣምባገነናት ኣፍሪቃ ኣብ ዘመነ ስልጣኖም ዝተምሃረ ሰብ ኣብ ስልጣን ክመጹ ምስ ዝተምሃረ ሓቢሮም ክሰርሑ ኣይረኣዩን እዮም ብዙሓት ካብኦም ግን ንመጻኢ ሃገሮም ብምሕሳብ መንእሰይ ብግቡእ ክመሃርን ስርዓተ ትምህርቲ ክምዕብልን ይሰርሑ ንኣብነት ንሕና ብቐረባ ንፈልጦ መንግስቱ ሃይለ ማርያም ንብዙሓት ፍሉይ ብቕዓት ዝነበሮም ተምሃሮ ብኣካል ከይዱ ዋንጫ ይሽልሞም ምንባሮ ይፍለጥ ገለ ካብኦም ኤርትራውያን ይርከብዎም እዞም ኣብ ሃገርና ኣብ ስልጣን ዘለዉ ሰባት ደኣ እንታይ ስለ ዝኾኑ እዮም ዋላ ንብድሕሪኦም ንዝመጽእ ወለዶ ከይመሃርን ትምህርቲ ጥቕሚ ከም ዘይብሉ ንምምሳልን ዝሰርሑ ዘለዉ እቲ መልሲ ንጹር እዩ እዚ ስርዓት እዚ ኣብ ስልጣን ንዝጸንሓሉ ግዜ ጥራይ ኣይኮነን ዘበላሹ ዘሎ ንስርዓት ትምህርቲ ኤርትራ መሳርሒ ፖለቲካ ብምጥቃም እዞም ንመጻኢ ሃገር ክመርሑን ከመሓድሩን ትጽቢት ዝግበረሎም መንእስያት ግዳየት ብምግባር ንብድሕሪኡ ዘሎ ግዜ እውን ሃገር ተረሚሳ ክትቅጽል እዩ ድሌቱ ስለዚ ኣብ ሃገርና ኣብ ትሕቲ ስርዓት ግደፍ ውዱቕ ስርዓት ትምህርቲ እዩ ዘሎና ቀረብ ዝስተማይ ኣብዚ እውን ብሓገዝ መወልቲ ኣብ ገጠራት ብብዝሒ ንኣሽቱ ግዜያዊ ፍታሕ ዝገበሩ ፕሮጀክትታት ማይ ተተግቢሮም እዮም ኣብ ከተማታት ግን ዝተሰርሐ የለን ዲጋ ተኮር ገዲፍካ ብዙሕ ግዜ መወልቲ ኣብ ርሑቕ ገጠራት ዝርከባ ናይ ማይ ሽግር ዘለውን ዓድታት እዮም ክዋስኡ ዝደልዩ ኣብ ከተማታት ኣዝዩ ዓቢ ባጀት ዘድልዮ ፕሮጀክትታት ማይ ናይ ምስራሕ ድሌት የብሎምን ብዓቕሚ መንግስቲ ግን ይትረፍዶ ሓድሽ ምዕባለ ክግበር ነቲ ዝነበረ ትሕተ ቅርፂ ማይ ንምሕላውን ካብቲ ዝነበሮ ንምስፍሖን እውን ኣይተሰርሐን በዚ ምኽንያት ብዙሓት ከተማታት ሃገርና ካብ ዋና ከተማ ኣስመራ ጀሚርካ ከረን መንደፈራ ደቀ ምሓረ ባፅዕ ባረንቱ ተሰነይ ወዘተ ኣብ ከቢድ ናይ ዝስተ ማይ ጸገም ኣትየን ይርከባ ንሓደ ፊስቶ ማይ 70 ናቕፋ ልዕሊኡን ዝሽየጠሉ ኣጋጣሚታት እዩ ዘሎ እተን ኣብ ገጠራት ብመወልቲ ዝተሰርሓ ፕሮጀክትታት እውን እንተኾና ሓንሳብ ምስ ዝበላሸዋ ዓድታት ዓቕሚ ሃልይወን ኣዋፅአን ክጽገና ምስ ዘይክእላ ወይ እውን ንኸምኡ ዝሕግዝ ናይ ምወላ ባጀት ምስ ዘይርከብ ብኡቢለን ኣገልግሎት ካብ ምሃብ ጠጠው ይብላ ዓድታት ተመሊሰን ናብ ጸገም ይኣትዋ ስለዚ ኣብ ኣገልግሎት ይሃልዋ ኣይሃልዋ ብዘይገድስ ብድሕሪ ናጽነት ዝተሰርሓ ናይ ማይ ፕሮጀክትታትን ብስ ህዝቢ እተን ዓድታትን ብምድማር ክንዲዚ ሚእታዊት ህዝቢ ጽሩይ ማይ ዝተረኺቡ ካብ ዝብል ፕሮፓጋንዳ ወጻኢ ህዝቢ ኤርትራ ካብ ዝኾነ ግዜ ንላዕሊ ንጎረርኡ ንዝሰትያ ማይ ይሽገር ኣሎ ብፍላይ ከተማታት ምቕያርን ምጽጋንን ዝኣረጉን ዝተባላሸውን ቱቦታትን ካልኦት ነገራትን ስለ ዘይተገብረ ቅድም ናጽነት ካብ ዝነበሮ ኣብ ዝኸፍአ ደረጃ ይርከብ ክቡራት ሰማዕትና ኣብዚ 28 ዓመታት ዝሓለፈን ዘለናዮ መድረኻት ብምንጻር ደገፍትን ተቃወምትን ኣብ ምንታይ ሓቀታትን ህሉ ኩነታትን ሃገርና ዝብላ ርእስቲ ብፍጹም የዕብዮ ካብ ኦክስፎርድ ዓባይ ብሪጣንያ ዝተዳለወ ትሕዝቶ መቐጸልትኡ ኣብ ዝመጽእ መደብና ከነቕርቦ ኢና ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ
أنا عقبازجي بحال أبدي كبابي كاب فرنسا فرنسا بزي كبابي فرنسا لهم أنا بتي مدبناتكم بتي مدبات حسكم وزلهم حقوسي بتي مدبات حسكم وزلهم تتقصلوا يزلابو اندحر دا قتلكم وخا عوت ناي قدنيو ات حرنت كنرخبو إنا حرنت كعب بتعرناتكم يزركب كم تحسكم وزلهم مدبات أجوهم قتلوا يخبل دده قال دحان عبد المطيع رخبنا سلام محلتي نسخهم جن أب نيشتي كلابوكم أب هوتكم انقاقه يدليكم مخنياتو سرعت هيقدف بزح حسوسات انداسدده حزبي إرترا زتنته بحسوسات زتنته سلزخونه وطايتات اندهابه بقرب رابحان دا تقبره حزبي سلزتف نسخهم ተጠንቀቁ አብሎሙካ አብዝሎሙ ዘለና ጊዜውካ ዘይተረድኦ ኤርትራዊ ክህሉ ኣይክእለኒ ግን ሓደ ክልተ ስኢሎም ዘይጠቕሙ ሰባት ስለዘለው በሓባር ኣብቲ ናይ ስራሕ ቦታ በሓባር ከለኹም ዝትንክፈኩም ሰብ የለን ኣብቲ ናይ ውልቂ ገዛ ክትከዱ ከለኹም ግን ጥንቃቐ ምጥንቃቕ ዝመስልዎ የለን ጥንቃቐ ግበሩ ክብለኩም እየ ዝደሊ إذا قال بزي مدباتكم حبسي أنا بوجني هاي زخبركم راديو إرنا إحنا أبزلوا مزلنا يو كناتات زتم محلال فكود اللهم بتعمي تبغيو زد فاتكم لنا نزي خاقنا محلال بتاعنا مسجانا يوساني يقولون مو أنا حنت خبلاس زلخو إذا عشنت معاسي خوصلنا معاسينا خنلبم نحناس موائلنا خالص إريترا هابز مسرت كساع حجي بلخ عكان بلكان تفعلن ننحت حد كامت صدارن كوينو تريفو سلام راديو رينا سلام حزب إرترا أنا إرمياس بحال حبرات منجستات أمريكا أب تكساس كتما سان أنطونيو يزنبر لومي تزاربو دلو حساب انتايو ودسب أب عالم زلو نديو زي فتو بلما نديو دما زي دنجت مانن فطور يلن اتعماتي كونة تلقاس نديو يفتو اتلواه يقون اتشكان نديو يفتو مبعار ارترا هاجرنا نقولاتنا بمعرة بتصح عدينا زعدينا لومي انتدعى نفكرا خوينا الساعة اتياتو زلا عزقتن مكران الشجرن تردينا اتكنقبرو زقبعنا نقر كنقبر مئنتن نزي عمات شفلاقي زخونة سرعات كابزبان هاجرنا كالقس مئنتن انتدعى لمانو عديهم زدنقشكم كوينو انتدعى ساوعيت عديهم شلل زي تبلو انتدعى كوينكم سبعوي زغون الفطور انتدعى كوينكم سبعو النت سمعكم انتدعى كوينكم ناي بحكي لومي هاجرنا تسوى عنا الله نابزقده مبتتان نابزقده مفللاي نابزقده نحد حدنا مرحا كين بسح نزي اما اخلنا نحنا حدا كين خون مئنتن بسم حدا لبي حدا هزبي انا بلا زلا قتلنا سرعة تقدف كيد الحق نيوبلو نبلو ازي ايك بالدلي يقني اللي راديو ارنا ازي دمص راديو ارنا سلام إذا خبر كنن
زخبركم أحوات أبانات ردي الرينا كل سنين عوم أنا مكيلي كبهاجر الجرمن كابتما نورنبرغ لمكو أتي حساب كبدلين بركنجن إذا واحد حونا استزار وزربا بالطعمي استسمعني حساب كم سلدلي هو ترحيه هذا حونا سمومني أي فلتوني إذا عوازيهم زحل كودلو إريتراويان من إسيات إريتراويان دكنا حواتنا حاتنان قلينا بحر زحر صاد اللواء قلينا عمد صاد اللواء قلينا بعشر أدمي كهاجر وجههم بزح هذا جاز قوان فم دلو قح يوليلو تلاقيها وبرحو المهان والحنتي قبر كان نصاح هذا حولات هذه هو اللي سمي أيوه أبسحل دمز لما تتأدقي كتماتات إريتراء أتيها سعر ختبلع زي حسابيلو معناته التلمدنا أتيها تقبر سعر لميدان تتخون أبتن نبور خيوات نعطاة مليسة أبسعر من رامس كدت نيرا دمس لازي لما تكن وليدها ما ندقع دميات اللامدو أبنت وتيتنا انتايو كم زحونا قحز بوليس زبالة وتيتنا في ناكي أدقي دمز لمدت وتيتنا فيه قدامي نقدر كنرد لنا أحوات إريتراويان أحد إريتراويان نحن إريتراويان كنا سجانا هتنكفن كله حال إريتراوي هو تخالفن كله سبس لزقنا بالطعم يسمعنا بزي قدس دقاسي تقوم إريتراو خبان كله معناته كل جديد بقلي سلازي تولد هزان تداريا كتقول لها تقوي كتفوق تقوي معناته عرم تابلو الماء جلده بيجر في الشوكولو زي قربتك أبحث وقصصه بفلاي زيهم أبدقن زلوا دقوم حقيفهم بدم إريتراوان زتصوتو زلوا بتعم يزعزن معناته دقا حقيفك بهاجر كتملامس يحزني معناته تيرا بيتات بهاجر زلانتاي زبرين كم ذا حونا زبلو حزن كن أي ترسع حزنكم أي ترسعي بسلسلة إيش تستايشوا مونتن تيوم استفلتوا أبتي بحر لامبادوزا ريساتاتهم أبقات تدربي ذلو نديتاتهم نبوتاتهم نحواتهم نحاتهم يتنكيفون بيت السبو السبزي كم زخبلن كل لقن سب كوينو كم زي حسن تدعو كوينو سب كتب له أشقاري بتعم يزحزن مغنياتو نزخوانا قد كم زخ زارهم كلون أبلا ترسكي أبلا بادو ذا 30 ستايشون مونتن هلكينا إيرترا مستفد سماء أب إيطالي مبل 5 عامات تبهايلو عديتات أبوتات أبو خد بولنيرو شعوب تجياتي أمنا إلى أمبادوزا عامل زي جبر ريساتات أبغانسيتات إريتراويان حواتهم حاتومن قال إنك أب بحرز ولدات ديتات كسان كلوا هو نانا دين أي نانا تتابع ريساودي ها إريتراويان دين بتعمل هتسكر فلذي إريتراويان نحن أنت أخينا قرب نزحونا استزار وزربا ما بقسي يري الزرب له أنت حونا الزربا تزاري كادلها زيري ترى بقبا لو قرهناي كنكو سلستن كفك أبوتات ديتات أحوات أحرات حزرهم عندنا أحد ديسكان لها قح الزبل إريتراوي عين تبن أنا إريتراوي دويلو نمثلها جرو زك على إريتراو دوك بالنا دل أمبر قح زبلنا عند اللينا تيوم زحلفوا نحنا سوات على الإلكا 9 سوات إلكا 9 سوات نعومي زخبري لك تام لك ما أيزار من هاني أنت كسوات تخبرت هذا أخينك نسو كيت كابت ما أبر أن بابا داد أوريد كالو أي ريئكا أي سمعكا زريئكا منيو زريئكا أبيت ريئكا لا أبو ريئكا له ودو ريئكا له قوال ريئكا له نعوم كيت كا أجو تدعيلكا يوم بحكي وش تقوي حلناها يغسل عليك
سواءات مشيكات يأخلوكم عسرة سنة نبعث نحاسوك النبرو بزحات بيتسب سدرة هذه كل 3 4 5 6 سويين يعني 8 تسويهم أبيلو أخي بيتسووا أبيلو كبارسي إنهم لما انتو خوينهم فوقت قرنحات كبارسي إنهم للسقايد اللو سدرابي هنا يسواتهم دكسوات أبيلو دكسوات دارو اللو تيوم حلنا ذلو نسخة ودسو ودي جنا بلو ما بتميدا أبتي ميدا أبتي إريترا نسخة ودسو كلها نسخة كحل سلزل لك حبيسا على صوتي مجيو ودسو كبري زرخاني رئينا أي سنتن حدسو أبوسو كبري زرخاني رئينا أي سنتنين الذي خبر حونا تدا خيلك حزبنا باري سرعات كنا حدا شيء أنا كم حوقا مثلا حنت قالك بلكا زلنتاي إذا حزبي نايت مالي قفعتها استفدت سبب العلي ورسعيه ولا هي وتنت ده حليف كايو رسعيه بزح ناي أديتاتن أخواتنا حاتنا أبوتاتنا أديتاتن بيتسبن إريتراويان كمان لبوم تنكيف كاها نبعتن زهريين ينحزون قوات الرسعيد كهان صار قاح زبل حوات كام حد كان أبا حرصت ولد كان إريتراوي ما يتزارب كان قاح كله قنوتها يغرحة النسوها الظهاها أني وأنا عنتي يغرها ولا الكاي معناته من مخان كاسل الفلتكا نزوهنا رجعنا زربان إحنا يعني لنا المهم كل سفنانهم حبايب زي دمت راديو إيراناي سمي إيام سيونا سبحال ناب جرماني غمت بتقفروا أستوى تأمين مسجن يوهانس هاريام تهاتي لك تقربهم سواتون مسجنك قصر له بتأمي خلاتي ليو ناي سيوم ناي سيوم تسفاي تأمي سبق حسابات كوم عين السوات مغرب قصر له ناي سيوم تسفاي كأ بتأمي مسجنك قوموا أبقى الصحاب تقولون كستيات أملاح مساحاقون تعمي عقد حسوس غونا حس سمعنا قال صاحب قصلها أملاح عدمان تعناني هابقى هم هذا مسخمم مسؤول سبعة نادى لها تقرب يوهان ساريامون ذكرى 5 مسقانا رئيتها يقرب الكمالتي يغني لنا شاو مرحبا ريديرنا محاربا شغورتينو كلكم بحضرة برنامجكم بتعمل صبح نيرو أمونغو جيت تخايلو تدوسود دابرها تلابي وز خلي نافي إسرا تتحت على الفوق بتعمل صبح نيرو خير مست برنامجكم أمونغو توابيكم شاو بالسلام راديو إيرنا راديو إيرنا كاب كتما باريس محلالف بإرتاوين غازيتنياتا زدالو نتا راديو زخبركم سمعتنا ناي ساعة زي حفشاو تحستنا أبزي زازيمنا لنا سلامكتالكم دقيمنا نمسجن فنوي راديو إيرنا بساتلايتن إنترنتن نعسران 4 ساعتات أم مسمر الله بوغني سلام